ብህይወት ኣብዚ ርእሲ መሬት ክንነብር እንተለና ብዙሓት ነገራት ኢና ንዕዘብ። ብዙሓት ዘይእመኑ ከጋጥሙ እዮም ኢልና ዘይንሓስቦም ነገራት ከጋጥሙና ንዕዘብ። ሓደ ሓደ ግዘ ከምዚ እውን ዶ ኣብ ልዕሊ ወዲ ሰብ የጋጥም እዩ ኢልና ክሳብ እንግረም ዝገብሩና ነገራት ንሰምዕን ብዓይንና እውን ንርኢን ኢና። ሕዚ ዝነግረኩም ዛንታ እውን ምናልባት ብዝተወሰነ መልክዑ ኣብ ሰባት በፂሑ ተዓዚብኩምዎ ክትኾኑ ትኽእሉ ኢኹም። ግና በብዝሓ ክስማዕ ተራእዩ ኣይፈልጥን። እዚ ዛንታ ኣብ መንጎ ክልተ መሓዙት ዝበፅሐ ዝተፈፀመን እዩ። ኣልማዝ እያ ትበሃል። ብጣዕሚ ምልክዕቲ ጓል ሄዋን እያ። ኣብ ህይወታ ብፃዕሪ እያ ባዕላ ሓርኮትኮት እንዳበለት ዓብያ። ወለዳ ምንም ዓይነት ሓገዝ ገይሮምላ ኣይፈልጡን። ኣሽንኳይ ሓገዝ ገይሮም ኣብ ጎና ጠጠው ክብሉ ብምንም መልክዑ ፅቡቕ ገፅ ኣርእዮማ ኣይፈልጡን። ካብኣ ንላዕሊ ብትሕቲኣ ንዝተወለደ ሓዋ እዮም ዝለዓለ ፍቕርን ሕንቃቐን ብዝተመልኦ ኣተዓባብያ ዘዕብይዎ። ኩሉ ዝደልዮ ነገር ዘበለ ኣብ ሰዓቱ እናማልኡሉ፣ ከይሓተቶም የድልዮ እዩ ዝበልዎ እንዳገበሩ ብፅቡቕ ኣዕብዮምዎ። እንተ ንኣልማዝ ግን ኣሽንኳይ ከይበለቶም ዘድልያ ክገብሩላ እቲ ግድን ዘድልያ ነገር ምንም ኣቕርቦት ገይሮምላ ኣይፈልጡን። ሓደ ሓደ ግዘ ንባዕላ እምበርከ ወሊዶምኒ ድዮም ክትብል እያ ትሓስብ። ኩለመንኦም ምንም ወለዳ ኣይመስሉን። ንሳ እውን ድሕሪ ግዘ ኣይወለደይን ብዝብል ኣሚና ህይወታ ባዕላ ደፋእፋእ እናበለት ክትመርሕ ትጅምር። ትምህርታ ዳርጋ ምንም ኣይተምሃረትን። ንሽሙ ስም ኣብቲ ቤት ትምህርቲ ተመዝጊቡ እምበር ከይዳቶም ኣይትፈልጥን። ኣብ ወርሒ 10 መዓልቲ እንተኸይዳ ብዙሕ እዩ ንዓኣ። ምንም ነገር ሒዛ ክትኸይድ ኣይትኽእልን። ደፍተር ኣይገዝኡላን። መለለዪ ክዳን ናይቲ ቤት ትምህርቲ ንባዕሉ ኣይገዝኡላን። በዚ ኸዓ ክትኸይድ ፍቓደኛ ኣይኮነትን። ብዓብዩ ኸዓ ከቢድ ፀገም ዝኾና ብሰንኪ ወለዳ ምስ ቀልባ ስለ ዘይኮነት ንምኻድ ኣይትመርፅን። ዕድሚኣ ከባቢ 17 ምስ መለአት እቲ ኩሉ ነገር ክትፃወሮ ኣይከኣለትን። ካብ ዓቕማ ንላዕሊ ምስ ኮና ኣብቲ ዕድመ ንሱ ኮይና ካብ ገዝኣ ክትወፅእ ተገደደት። ካብ ገዛ ወፂኣ እንትትከድ ወለዳ ናበይ ኢኺ ኢሎም ኣይሓተትዋን። ካብ ገዛ ወፂኣ ከይተመለሰት እንትትተርፍ ናበይ ከይዳ ጓልና ኢሎም ኣይደለይዋን። ስለ ዝወፀትሎም ዝተሓጎሱ ይመስሉ፣ ደሃያ ኣይደለዩ። ናይ ኣልማዝ ድሌት እውን ግን ንሱ እዩ ነይሩ። ምስ ወፀት ከም ዘይደልይዋ ስለ ትፈልጥ ንኸምስሉ ክደልይዋ ምንም ድሌት ኣይነበራን። ፈፂሞም ስለኣ ከይሓስቡ እዩ ነይሩ ድሌታ። ተሳኺዑላ ኸዓ ኣበይ ኣላ ኢሎም እውን ዋላ ሓንቲ መዓልቲ ኣይደለይዋን። እንተዝደልይዋ እውን ኣይምረኸብዋን። ምኽንያቱ እውን ከዓ ካብቲ ዝነብሩሉ ዓዲ ርሒቓ ከይዳ ስለ ዝነበረት እዩ። ምናልባት ደልዮም ከይረኽብዋ ብዝብል እያ ካብቲ ዓዲ ርሒቓ ክትኸይድ ዝመረፀት። ምስቲ ዕድሚኣ ቆልዓ ምንባራ ብዙሕ ፍርሕታትን ጭንቀትን ነይርዋ። ካብቶም ዝነበርዋ ጭንቀታት ማእኸል እቲ ቀንዲ መዕረፊኣ እዩ ነይሩ። ኣብ ጥራሕ ከብዳ ምንም ትፈልጦ ሰበብ ዘይብላ ንበይና ኣብ ቤተ ክርስቲያን ሰለስተ መዓልቲ ደቂሳ እያ። ምልኩዕ ዝነበረ ገጻ ከም ቅጽበት ተቐይሩ ገጻ ጸለሎ መሰለ። ዝነበርዋ ክዳውንቲ ብሰንኪ ኣብ መሬት ምድቃሳ ሓመድ ተኸዲኖም ተቐዳዲዶም ብጣዕሚ ኣኽፍኡላ። ዝብላዕ ዝሰኣነ ነብሳ ደቂቑ ኣብ ዘይነበራ ነብሲ ደቂቓ ክትረአ ገይርዋ። ኮታስ ብሓፈሻ ኣልማዝ ብጣዕሚ ሓመቐት። ተመሊሳ ናብ ገዝኣ እንተትኸይድ ወለዳ ኣይምፈለጥዋን። ድሕሪ ዝተወሰነ መዓልቲ ግን ሓንቲ ብርኽቲ ሰንበት ንኣልማዝ እውን ብርኽቲ ዕለት ኮነትላ። ኣብዛ ዕለት ሓንቲ ብዕድመ ንእሽተን ድፍእ ዘበለት ሰበይቲ ቤተ ክርስቲያን ክስዕም ናብቲ ቤተ ክርስቲያን ምስ መጸት ኩነታት ናይ ኣልማዝ ተዓዘበቶ። ኩሉ ነገራ ናይ ኣልማዝ ኣሕዘና። ቀሪባ ክተዕልላ ሓሰበት እሞ ስዒማ ምስ ወደአት ናብ ኣልማዝ ቅርብ ኢላ ክተዕልላ ጀመረት። ኣልማዝ እውን ሰብ ዝበሃል ሓሪምዋ ስለ ዝነበረ ኩሉ ዘጋጠማ ነገር ንወላዲታ ተዛረበታ። ብናይ ኣልማዝ ህይወት ኣመና ዝሓዘነት እዛ ወላዲት ንኣልማዝ ምስኣ ክትወስዳ ከም እትደሊ እንትትሓታ ኣልማዝ ንድሕሪት ኣይበለትን። ምንም መማራጺ ስለ ዘይነበራ ምስታ ሰበይቲ ናብ ገዝኣ ከደት። እዛ ሰበይቲ ናብ ገዝኣ ንኣልማዝ ምስ ወሰደታ ነብሳ ክትሕጸብ ገበረታ እሞ ንእግረ መንገደን ዝገዝኦኦ ክዳን ተኸዲና ኮፍ በለት። እታ ሰበይቲ ካብ ውሽጢ እቲ ክሽነ ምግቢ ሒዛ ብምምጻእ ብሓደ ኮይነን ቁርሰን በልዓ። ኣልማዝ ብጣዕሚ ጠሚዋ ስለ ዝነበረ ብዙሕ እያ በሊዓ። ጽቡቕ ምግቢ ምስ በልዐት ውሽጣ ርሕስ ኢሉላ ሕድስ በለት። ብሓደ ግዘ ገጻ ክበርሕ እታ ሰበይቲ ተዓዘበት። ድሕሪ ቁርሲ እታ ሰበይቲ ቡና ቀራረበት እሞ ክተፍልሖ እንተትብል ኣልማዝ ባዕለይ ከፍልሖ ብምባል ኣልማዝ ነቲ ቡን እናፍልሐት ደስ እናበለን ከዓ ብዛዕባ ህይወተን እናዕለላ ቡነን ሰተያ። ኣልማዝ ምስታ ሰበይቲ ኮይና እናነበረት ኣብቲ ናይታ ሰበይቲ ትሰርሐሉ ትካል ተቖጺራ እንዳሰርሐት እውን ህይወታ ምምራሕ ጀመረት። ኣብዚ ኩሉ ግዘ ንወለዳ ዘኪራቶም እውን ኣይትፈልጥን። ክትዝክሮም እውን ምንም ዓይነት ድሌት ኣይነበራን። ስቕ ኢላ ንቕድሚት ህይወታ ትመርሕ። ምስታ ዝወሰደታ ሰበይቲ ኮይና ሓንቲ መዓልቲ ዋላ እዩ ብሕታውነት ተሰሚዕዋ ዘይፈልጥ። እታ ሰበይቲ ክልተ ቆልዑ ወሊዳ ክልቲኦም ኣብ ደገ እዮም ዝነብሩ። በዚ ኸዓ ንበይና እያ ትነብር ነይራ። ኣልማዝ ናብ ህይወታ ምስ ኣተወት ልክዕ ከምዛ ጓላ ጌራ ትንከባኸባ፣ ዘድልያ ኩሉ ትገብረላ። ኣልማዝ እውን ከዓ ብጣዕሚ እያ ትፈትዋ። ዝደለየቶ ነገር ከየዳገመት ትሰርሐላ። እቲ ዝገርም ነገር ከዓ ኣብቲ ናይታ ሰበይቲ ትካል እንትትሰርሕ ልክዕ ከምቶም ካልኦት ሰራሕተኛታት ደሞዛ ብግዜኡ እዩ ዝወሃባ ነይሩ። ምንም ተውፅኦ ወፃኢ ግን ኣይነበራን። ክዳና እንተኾነ ባዕላ እታ ሰበይቲ እያ ትኸድና። ንሻሂ ቡን እውን ካብ ባዕላ እያ ትህባ። ኣልማዝ ነቲ ትኽፈሎ ክፍሊት ተዓቕሮ እያ ነይራ። ኣልማዝ ጓል 19 ዓመት ምስ ኮነት ምስ ሓደ ወዲ ፍቕራዊ ርክብ ትጅምር። ዝበዝሕ ግዜኣ እውን ከዓ ምስኡ ተሕልፍ። እዚ ነገር እታ ሰበይቲ ትፈልጥ እያ። በዚ ኸዓ ኩሉ ግዜ ንኽትጥንቀቕ ትሕብራ ዋላ እኳ እንተነበረት፣ ሓደ መዓልቲ ብዝተፈጠረ ጌጋ ግን ዓብዪ ነገር ተፈጠረ። ሓደ መዓልቲ ብሓደ ብምሕዳሮም በታ ጌጋ ንሳ ኣልማዝ ድቂ ሓዘት። ኣልማዝ ነዚ ነገር ምስ ሰምዐት ብጣዕሚ እያ ደንጊጻ። ዘደንገጻ እውን ድቂ ዘይኮነስ ምስ ጠነሰት እቲ ኣፍቃሪኣ ክሒድዋ ብምኻዱ እዩ ነይሩ። ክልተ ሰለስተ ግዜ ክተውርዶ ፈቲና ከይተሳኽዐላ ምስ ተረፈ ግና ኣብ ግዜኣ ሓንቲ ጓል ኣንስተይቲ ቆልዓ ወለደት። እታ ሰበይቲ ኣልማዝ ወሊዳ ክሳብ እታ ቆልዓ 2 ዓመት ዝመልኣ ምስኣ ምስ ኣጽንሐታ መተሓሓዚ ጎጆኣ ሂባ ጓላ ክትዕቢ ንበይና ሓዳራ ክትገብር ሰነየታ። ኣልማዝ እውን ምስ ጓላ ብምዃን ንህይወት ሀ ኢላ ጀመረቶ። ናይ ገንዘብ ሕፅረት ኣይነበራን። ንኸባቢ ነዊሕ ዓመት እናሰርሐት ዝዋሕለለቶ ገንዘብን እታ ሰበይቲ መተሓሓዚ ኢላ ዝሃበታ ገንዘብን ስለ ዝነበራ ንጓላን ንባዕላን ጽቡቕ ዝበሃል ህይወት እያ ትመርሕ። ጓላ ከም ናታ ህይወት ከየጋጥማ ብጽቡቕ ፍቕሪ እናዓበየትን እናመሓረትን እያ ዓብያታ። ኣብ ግዜኣ እውን ትምህርታ ኣእትያ ከም ሰባ ማዕረ ጌራ ምህረታ። ጓላ እውን ኣብ ትምህርታ ብጣዕሚ ንፍዕትን ንቕሕትን ቆልዓ እያ ነይራ። ኣልማዝ ነዛ ጓላ ሞኒካ ዝብል ስም ኣውፀትላ። ሞኒካ እንትበዝሕ ብጣዕሚ ሰሓቒትን ተፃዋቲትን ሰብ እያ። ሰብ ካብ ጎና ክርሕቕ ዘይትፈቅድ፣ ኩሉ ክቐርባ ዝደልያ ጓል ሄዋን እያ። ካብ ኩሉ ንላዕሊ ግን ሞኒካ ኣብቲ ትመሃረሉ ቤት ትምህርቲ ኣለዋ ካብ ዝበሃላ ምልኩዓት ደቂ ኣንስትዮ ማእኸል እታ ሓንቲ እያ ነይራ። ብደረጃ ንስራዕ እንተዝበሃል ካብ 1 እስካብ 3 ደረጃ ናታ እዩ ነይሩ። ብደረጃ ንስራዕ እንተዝበሃል ግድን እያ ቀዳመይቲ ወይ ካልኣይቲ ወይ ድማ ሳልሰይቲ ትወፅእ። ብጣዕሚ ምልክዕትን ኩሉ ሰብ ዝበህጎ ዓይነት ጽባቐ ዘለዋ ጓል ሄዋን እያ። ነዚ እዮም ከዓ ብዙሓት ሰባት ኣብ ዙርያኣ ዘይሰኣኑ፣ ብጣዕሚ ብዙሓት መሓዙት እውን ዘለውዋ። ኣደ ሞኒካ ኣልማዝ ጓላ ምስ ዓበየት ናይ ባዕላ ስራሕ ከፊታ ኣብ ስርሓ እያ ትውዕል። ድሕሪ እቲ ናይ መጀመርታ ኣፍቃሪኣ ምስ ካሊእ ሓዳር ክትገብር ሓሲባቶ ኣይትፈልጥን። በዚ ከዓ እናሰርሐት ጓላ ኣብ ጽቡቕ ደረጃ ክተብጽሕ ትጽዕር። ሞኒካ ትምህርታ ተማሂራ ምስ ወድአት ቀልጢፋ ስራሕ ኣይረኸበትን። ብዙሕ እውን ግን ኣይትጭነቐሉን ዝነበረት። ኩሉ ኣብ ግዜኡ ክኸውን እዩ እንዳበለት ብህድኣት ስርሓ ትደሊ። ከምቲ ዝበለቶ እውን ኣብ ግዜኡ ዝደለየቶ ዓይነት ስራሕ ረኺባ ክትሰርሕ ጀመረት። ብጣዕሚ እያ ለባም። ኩሉ ነገር ብዓቕሊ እያ ትሰግሮ። ጭንቀት፣ ሕማቕ ነገራት ንውሽጣ ጌራ ብደጊኣ ሕጉስቲ ክትኸውን ትፍትን። ይሳኽዓላ እሞ ሰባት ናታ ሰሓቕን ጸዋታን እንትርእዩ ብኹሉ ነገር ቅስንቲ ምንም ዘይትጭነቕ ይመስሎም። እንተ ንሳ ግና ኣብ ጭንቀታ እንዳሰሓቐት ጭንቀታ ተወግድ እምበር ዘይትጭነቕ ኮይና ኣይኮነትን። ሞኒካ ጓል 25 ዓመት ምስ ኮነት ምስ ሓደ ብጣዕሚ ምልኩዕ ዝኾነ ወዲ ፍቕራዊ ርክብ ጀመረት። እዚ ወዲ እንተወሓደ ካብ 7 ወይ 8 ዓመት እዩ ዝዓብያ። ግና ኸዓ ኩሉ ነገሩ ብጣዕሚ ድልዱል ዝኾነ መንእሰይ እዩ። ምስ ሞኒካ በጋጣሚ እዮም ብስራሕ ተራኺቦም። ስርሖም ብዝሕ ዝበለ መዓልቲ ስለ ዝነበረ ምስኡ ኣጎዛጒዞም ፍቕሮም ወሊዶም ፍቕራዊ ርክብ ጀመሩ። ክልቲኦም ብጣዕሚ እዮም ዝፋቐሩ። ብፍላይ እውን ከዓ ሞኒካ ብጣዕሚ ካብ መጠን ንላዕሊ እያ እተፍቅሮ። ብዛዕባ ርክቦም ነዲኣ ንኣልማዝ ምስ ነገረታ መጀመርታ ኣዲኣ ደስ ኣይበላን ነይሩ። ምኽንያቱ እውን ሕማቕ ስለ ዝረአየትሉ ዘይኮነስ ንባዕላ ስለ ዝፈርሐት እዩ። ከምቲ ንሳ ዘሕለፈቶ ህይወት ከይገብራ ንጓላ ስለ ዝሰግአትላ እዩ። ርኢ ምስ ኣበለቶ እዩ ልባ ደንጊጹ። ኣመና ጽቡቕ ምስ ኮነ ከይጠልማ ፈርሐት። ሞኒካ ግን ትፈትዎ ስለ ዝነበረት ክትገድፎ ኣይመረጸትን። ኣብ ሓጺር ግዜ ተመርዕዮም ሓዳር ገይሮም ገዝኦም ፈለዩ። ሞኒካ ሓዳር ምስ ፈለየት መሓዛኣ ብተደጋጋሚ ናብ ገዝኣ እንዳመጸት ቡን ተፍልሕ ምስኣ ትውዕል እያ። እቲ ወዲ ብሓፍቲ ደሓን እዩ ነይሩ። ንዕኡ እዮም መርዕኦም ኣፋጢኖም ሓዳሮም ዝገበሩ። ሓዳር እንትገብሩ ግን መሓዛ ሞኒካ ነቲ ወዲ ናታ ንምግባር ዝነበራ ድሌት ብዕጽፊ ወሰኸ። ብምኽንያት እንዳገበረት ናብ ገዝኦም እናኸደት ትጠማመትዎ። ሞኒካ ኣብ ዘይብሉ ግዜ እንዳኸደት ትረኽቦ፣ ክትማርኾ ትሙክር። ሓደ መዓልቲ እውን ከዓ ሞኒካ ናብ ስራሕ ኣብ ዝኸደትሉ እዋን መሓዛ ሞኒካ ናብ ገዝኦም ከይዳ ንሰብኣይ ሞኒካ ረኸበቶ። ቡን ኣፍሊሓ ከዓ እናሰተዩ እናሃለዉ ናብቲ ቡን ዝኾነ ነገር ወሲኻ ሃበቶ እሞ እቲ መድሓኒት ምስ ሰርሐ ሒዛቶ ናብ ክፍሎም ብምእታው ብሓደ ርክብ ክፍጽሙ ይጅምሩ። ኣብዚ ግዜ ሞኒካ ካብ ስርሓ ወፂኣ እትመጸሉ ቁልፊ ከፊታ ብምእታው ክዳና ክትቅይር ናብ ክፍሎም እንትትከይድ ክልቲኦም ኣብ ዓራት ኮይኖም ምስ ረኣየቶም ብጣዕሚ ደንገጸት። ዝረኣየቶ ክትኣምን ኣይከኣለትን። ስምዒታዊት ኮይና ገዲፋቶም ወፂኣ ኸደት። ንሱ እውን እንታይ ከም ዝተገበረሉ ብኸመይስ ምስኣ ከም ዝደቀሰ ኣይተረድኦን። ሞኒካ እዚ ነገር ምስ ረኣየት ኣመና ደንገጸት። ንወላዲት ኣዲኣ ኸይዳ እውን ኩሉ ነገር ብዝርዝር ነገረታ። ወላዲት ኣዲኣ እውን እዚ ነገር ምስ ሰምዐት ኣመና ተደናጊጻ ናብቲ ወዲ ኸይዳ ኩሉ ነገር ብዝርዝር ንኸርድኣ ገበረት። እቲ ወዲ እውን ምንም ዝፈልጦ ነገር ከም ዘይብሉን እታ መሓዛ ሞኒካ ገለ ጌራ ከም ዘደቀሰቶን ምስ ነገራ ወላዲት ኣዲኣ ንሞኒካ ክተርድኣ ፈተነት። እንተ ሞኒካ ግን እትውስኖ ውሳነ ጨኒቑዋ እንተሎ ድሓር ግን ብመድሓኒት ዝተገበረ እዩ ብማል ኣሚና ምስኡ ሓዳራ ክትቅጽል ይቕረ ክትገብረሉ ወሰነት። ይቕረ ጌራትሉ ምንባር እንትቕጽሉ ግን ድሕሪ 3 ወርሒ ዘይሓሰብዎን ፍጹም ዘይተጸበይዎን ነገር ተፈጠረ። መሓዛ ሞኒካ ጥንስቲ ምዃና ንሰብኣይ ሞኒካ ነገረቶ። ኣብዚ ግዜ ኣመና ተደናገጹ። እዚ ጥንሲ ናተይ ኣይኮነን፣ ውላደይ ኣይኮነን፣ ብሓይልኺ ዝገበርክዮ እዩ ዋላ እኳ እንተበላ፣ እታ መሓዛ ሞኒካ ግን እቲ ጥንሲ ክተውርዶ ከም ዘይትደሊ ነገረቶ። ሞኒካ እንታይ እንተገበርኩ ይሓይሽ ትብለና ኣላ እሞ ሓሳብ ርእይቶኹም ኣብ ናይ ኮመንት መጽሓፍ ቦታ ግደፉላ። ሰላም ሰላም ናይ ማኪ ሚድያ ተኸታተልቲ፣ ንሎሚ ሒዘልኩም ቀሪበ ዝነበርኩ ዛንታ ነዚ ይመስል ነይሩ። ነዚ ዛንታ እንተ ደኣ ፈቲኹም እውን ሓሳብ ርእይቶ እንተ ደኣ ሃሊኩምን ኣብ ናይ ኮመንት መጽሓፍ ቦታ ግደፉልና። ነዚ ቻነል ሓደሽቲ እንድሕር ደኣ ሃሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ናይ ወትሩ ተኸታተልትና ክትኾኑ ንላቦ። ብቐጻሊ ብኻሊእ ዛንታ፣ ብኻሊእ መደብ፣ ብኻሊእ ሓሳብ ክሳብ ንራኸብ ክሳብ መወዳእታ ምሳና ስለ ዝጸናሕኩም ካብ ልቢ እንዳመስገና በዚ ክንፍለየኩም። ሰሰናዩ።